እዙይ ድምጽ ራዲዮ ኤረና እዩ። ዕለታዊ ዜና ሓደ ካብ ዓበይቲ ማሕበራዊ መራኸቢታት ዝኾነ ትዊተር ንኩነታት ኢትዮጵያ ብዝምልከት ዝመሓላለፍ መልእኽታት ጽጽያ ክገብር ከም ዝጀመረ ፍሊጡ። ኣካይት ትካል ኣብ ዘርግሑ ሓበሬታ ኣብ ኢትዮጵያ ንዘሎ ናይ ኩናታዊ ሃውሲዒቡ ንዓሌታዊ ጽልኢ ዝጉስጉስ መልእኽታት ኣብ መድረኹ ከይእንገዱ ክከላኸል ከም ዝጀመር ፍሊጡ። እቲ ኣብ ትሕቲ ኣብ ውልቀ ሰባት ኣካላዊ መጉዳእቲ ከይወረድ ብዝብል ዝወፀ ጽጽያ ጽሑፋት ኣብ ኢትዮጵያ ሓድሕድ ጎነፅ ንኽለዓል መሳርሒ ከም ዘይከውን ንምፍላጥ ዝዓለመ ይክብሉ ኣካየትቲ ማሕበራዊ መራኸቢታት ኣፍሊጦም። ኣቐድም ኣቢሉ ፌስቡክ ቀዳማይ ሚኒስተር ኢትዮጵያ ንዘመሓላለፎ መልእኽቲ ካብ ገጻቱ ከም ዝእለይ ምግባሩ ኣብ ሰበስልጣን ኢትዮጵያ ቁጥዕ ፈጢሩ እዩ። ቀዳማይ ሚኒስተር ኣብይ ኣብ መልእኽቱ ኩሉ ህዝቢ ኢትዮጵያ ንኩናት ክኸትት ጻውዒት ኣቕሪቡ ነይሩ። ኣገልግሎት መራኸቢታት መንግስቲ ኢትዮጵያ ኣብ ዝሓለፈ መዓልታት ኣብ ዘውፅኦ መግለጺ ከም ፌስቡክን ሮይተርስን ዝኣመሰሉ ምዕራባውያን ዓበይቲ መራኸቢታት ብዙሓን ሰላምና ንምዝራግን ኣብ ህዝብና ዘይመረግጋእ ንምፍጣርን ይሰርሑ ኣለዉ ክብል ከሲሱ እዩ። ጎኒ ጎንቲ ኣብ ውሽጢ ኢትዮጵያ ዝካየድ ዘሎ ደማዊ ኩናት ወጻኢ ካብቲ ሃገር እውን ናይ ዲፕሎማስን ሓበሬታን ቆርቆስ ናጻ ጋዜጠኛታት ናብቲ ከባቢ ምእታዊ ምእጋድ ተደሚርዎ ኣብ ባይታ ዘሎ ሓቀኛ ፍጻሜ ንምፍላጥ ኣዝዩ ኣሸጋሪ ገይርዎ ይርከብ። ባይቶ ጸጥታ ውድብ ሕቡራት ሃገራት ኣብ ኢትዮጵያ ቅጽበታዊ ተኽሲ ደው ናይ ምባል ስጉምቲ ክውሰድ ጻውዒት ኣቕሪቡ። ባይቶ ጸጥታ ብዓርቢ 5 ሕዳር ንኢትዮጵያ ብዝምልከት ኣብ ዝገበሮ ፍሉይ ኣኼባ ኣብ ትግራይ ዝጀመረ ኩናት ናብ ካልኦት ክልላት ኣስፋሕፊሑሉ ዘሎ እዋን ዘስዕቦ ዘሎ ሰብኣውን ንዋታውን ክሳራ ኣዝዩ ከም ዘተሓሳሰቦ መልኪቱ። ባይቶ ጸጥታ ኩሎም ኣብቲ ኩናት ዝሳተፉ ዘለዉ ወገናት ብረቶም ኣውሪዶም ነባሪ ሰላም ንምስፋን ዘተ ሰላም ክጅምሩ ተማሕጺኑ። ብኩሎም ወገናት ዝንዛሕ ዘሎ ዓሌት ዝሰረቱ ናይ ጽልኢ መደረታት እውን ደው ክብል ጸዊዑ። ኣብ ኢትዮጵያ ሰላም ክሰፍን ኩሎም ወገናት ዝሳተፍዎ ሃገራዊ ዋዕላ ክካየድ ዝጠልብ ዘሎ ባይቶ ጸጥታ በቲ ዝካየድ ዘሎ ኩናት ንዝተጠቕዐ ህዝቢ ሰብኣዊ ረድኤት ብዘይ ዕንቅፋት ንኽባጻሕ ኩሎም ወገናት ኣህጉራዊ ውዕል ከኽብሩ ጸዊዑ። እዚ ዓመት መሊኡ ዘሎ ኩናት ደው ክብል ውድብ ሕቡራት ሃገራት፣ ሕብረት ኤሮጳ፣ ሕብረት ኣፍሪቃን ሓያሎ መራሕቲ ሃገራትን በብወገኖም ጻውዒት ከቕርቡ እኳ እንተጸኒሑ ዛጊት ፍረይ ተረኽቦን። ብኻልእ ወገን ደቡብ ሱዳን ኣብ ኢትዮጵያ ንዝካየድ ዘሎ ኩናት ናይ ሽምግልና መስርሕ ንምጅማር ደገፍ ኩለን ሃገራት ኣፍሪቃ ጸዊዓ። ፕሬዚደንት ሃገር ሳልቫኪር ማያርዲት ኣብ መንጎ ፈደራላዊ መንግስትን ሓይልታት ትግራይን ተኽሲ ደው ናይ ምባል ስምምዕ ክካየድ ከምኡውን ዘተ ሰላም ክጅመር ዘኽእል እማመ ኣዳልዩ ከም ዘሎ ሚኒስትሪ ጉዳያት ወጻኢ ደቡብ ሱዳን ኣመልኪቱ። ፕሬዚደንት ሳልቫኪር ኣብ መግለጺኡ መራሕቲ ሃገራት ኣፍሪቃ በብውልቆም ምሶም ኣብ ኩናት ተጸሚዶም ዘለዉ ወገናት ርክባት ከካይዱ ምጽንሖም ብምዝኽኻር ኣብዚ እዋን እዚ ኩሎም ብሓባር ክሰርሑ ጸዊዑ። ኣቐድም ኣቢላ ሱዳን ናይ ሽምግልና ተራ ክትጻወት እማመ ቕሪባ እኳ እንተነበረት መንግስቲ ኢትዮጵያ ሱዳን ዘይተወድአ ጉዳይ ስለ ዘለዋ ዘይሻራዊ መርገፂ ክትሕዝ ኣይትኽእልን እያ ብምባል ነቲ እማመ ነጺግዎ እዩ። ፕሬዚደንት ሳልቫኪር ናይ ሽምግልና ተራ ክትጻወት ብመንግስቲ ኢትዮጵያን ብሓይልታት ትግራይን ጻውዒት ከም ዝቐረበሉ እዩ ዝገልጽ። ጠንቂ ኩናትን ዘስዕቦ ዕንወትን ዘይፈልጥ ኢትዮጵያዊ በዓል ስልጣን የለን። ከምኡ ስለ ዝኾነ ኸዓ ንሕና ኣብ ኩናት ሓድሕድ ተጸሚድናሉ ዝነበርና እዋን ኢትዮጵያ ሸምጊላትናያ ብምባል ንስግንጢርነት ናይቲ ኩነታት ዝገልጽ ሳልቫኪር ኢጋድ እውን ነቲ ጉዳይ ክከታተል መዚዝዎ ከም ዝነበረ ኣዘኻኺሩ። መንግስቲ ሶማል ንሓደ ካብ ወከልቲ ዓቃብ ሰላም ሕብረት ኣፍሪቃ ከም ዝሰጎገ ካብቲ ሃገር ዝሰፈነዎ ዜና መልኪቱ። እቲ ሳይሞን ሙሉንጎ ዝተባሃለ ሓደ ካብ ላዕለዎት ሓለፍቲ ዓቃብ ሰላም ምስ መዝነት ኣሚሶም ዘይቃዶ ንጥፈታት ኣካይዱ ክብል እዩ መንግስቲ ሶማል ዝኸስስ። ሚኒስትሪ ጉዳያት ወጻኢ ሶማል ኣብ ዝሓለፉ መዓልታት ኣብ ዘውፅኦ መግለጺ እቲ በዓል ስልጣን ኣብ ውሽጢ 7 መዓልታት ጠቕሊሉ ካብ ሶማል ክወፅእ ውሳኔ ከም ዝተመሓላለፈ ፍሊጡ። እቲ ወኪል ኣሚሶም ኣብ ከተማ ሞቃዲሾ ጠንቂ ናብ ምስጓግ ዘብጽሑ ምኽንያት ብንጹር እኳ እንተዘይተሓበረ ምስ ሃገራዊ ጸጥታ ብዝተኣሳሰር ካብ መዝነቱ ወጻኢ ኣብ ካልእ ንጥፈታት ተዋፊሩ ዝብል ክሲ ቀሪቡሉ። ሚኒስተር ጉዳያት ወጻኢ ሶማል መሐመድ ዓብዲ ረዛቅ በመገዲ ትዊተር ኣብ ዘመሓላለፎ መልእኽቲ ብውድብ ሕቡራት ሃገራትን ሕብረት ኣፍሪቃን ዝተመዙ ሓለፍቲ ዓቃብ ሰላም
ልዕሊ ሕገ መንግስቲ ሶማል ከም ዘይኮኑ ክፈልጡ ኣለዎም ክብል ገሊጹ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።